ዓርከይ፣ እንኳዕ ብደሓን መጻኻ። እንኳዕ ደሓን ጸናሕካ ዝዓርከይ መዓረይ። ሎማዓንቲ ዒድ እዩ። ብምኽንያት ዒድ እንታይ ክትብል ትደሊ? እንታይ መልእኽቲ ኣለካ? መጀመርያ እንኳዕ ብሰላም ናብ ዒድ ኣልሓዳ ኣብጽሓና። ብምቕጻል ኣብ ሙሉእ ዓለም በዚ በዓል እዚ ዘሕልፉ ዘለዉ እንኳዕ ናብዚ ክቡር ዒድ ኣልኣድሓ ብሰላም ኣብጽሓኩም ክብል እፈቱ። ኣነ እንታይ ክሓተካ ደልየ ወዲ ሻሻ ዓርከይ፣ ከም ኣጋጣሚ ካብ ተራኸብና ዘይተርፍ፣ ማለትሲ ኣብ ኤርትራ ከም ትፈልጦ እዩ፣ ናይ ሓባር እዩ ኩሉ ነገር። ኣብቲ ናይ ሓባር ከኣ ኣብ ክልቲኡ ኣለኻ። ሕጂ ዒድ እንታይ ኣለካ ተዘክሮ? ማለት ኣነ እፈልጥ እየ፣ ስዉእ ዓርክኻ ጀማል ነይሩ፣ ኣዚኻ ትፈትዎ፣ ካልኦት ካልኦት መተዓብይትኻ ነይሮም። በዚ ኣጋጣሚ ናይ ዒድ ነው፣ እንታይ ትዝታ ኣለካ ኣብ ናይ ዒድ? ብዛዕባ ዒድ ተዘክሮ ክንዛረብ ተኾይንና፣ መቸም ኣብ ኤርትራ ተወሊዱ ወይ ኣብ ኣስመራ ነፍሲ ወከፍ ሰብ ናይ ዒድ ተዘክሮ የብሉን ክትብል ኣይትኽእልን ኢኻ። ኣነ እውን ልክዕ ከም ኩሎም ማለት እዩ፣ ብዙሕ ብዙሕ ናይ ዒድ ተዘክሮ ኣለኒ። ክገርመካ ኣጋጣሚ ኮይኑ ኣነ ዝበዝሐ ግዜ ዒድ ዘሕልፎ ነበርኩ የዕሩኽተይ ነይሮምኒ። ምሶም ብሓንሳብ ኮይንና ኢና እቲ ዒድ ንሕልፎ ነይርና። እቲ ዒድ ክንሕልፎ ከለና ኸኣ መቸም ኩሉ ሰብ ርዶ እዩ። ብፍላይ ሓደ ዓርከይ ነይሩ ብልቢ ዝፈትዎ ሓሰን ዝበሃል፣ ሕጂ ኣብ ሃገረ ካናዳ ኣሎ። ቀዳመይቲ ዝሓቶ ነበርኩ ሕቶ እቲ ዒድ ክንሕልፍ ከለና ኣብ ዓኸ እየ ዝብሎ ነይረ። ዳርጋ ኣብቲ ገዛ ኮይነ ምስኡ ብሓንሳብ ኮይንና ምስ ኣዕሩኽትና ማለት እዩ፣ ንበልዕ ንሰቲ፣ በሊዕና ሰቲና ኸኣ ተተሓሒዝና ንወጽእ ማለት እዩ። ልክዕ ዒድ ስለ ዝኾነ ኢኻ ናብ ገዝኦም ትኸይድ እምበር 24 ሰዓት እሶም ናብ ገዛና መጹ፣ ንሕና ናብ ገዝኦም ንኸይድ። ስለዚ ግን ዒድ ስለ ዝኾነ፣ ኣውደ ዓመት ስለ ዝኾነ፣ ፍሉይ ምቅርራባ ስለ ዝግበር፣ ፍሉይ ዓይነት መግቢ ስለ ትበልዕ ኢኻ ኣብ ዒድ ተሳቢብካ ትኸይድ እምበር፣ ከምቲ ኩሉ ትፈልጦ እሶም መጹና ንሕና ንኸዶም ስለ ዝነበርና፣ ሕጂ ፍሉይ ነይሩ ማለት እዩ። ግን ክገርመካ ካብ ኩሉ ካብ ዒድ ዘይርስዖ፣ ድሕሪ ሳዋ ተዓሊምና ምስ መጻና ጀማል ዝበሃል፣ ጀማል ወዲ ሓጂ ፍሉጥ እዩ፣ ዕባይ ኣባ ሻውል እዩ። ኣብ ሳዋ ስለ ዝተላለና፣ ድሕሪ ሳዋ እታ ቀዳመይቲ ዒድ ዘሕለፍክዋ ምስ ጀማል ወዲ ሓጂ እያ። ሕጂ ከም ኣጋጣሚ ኮይኑ ጀማል ወዲ ሓጂ ብህይወት የለን፣ ተሰዊኡ እዩ። ግን እታ ምስ ጀማል ዘሕለፍክዋ ዒድ እተን ኣብ ህይወተይ ዘይርስዐን ዒዳት ምዃና በዚ ኣጋጣሚ ክሕብረካ እፈቱ። እያ፣ ኩሉ ሻዕ ኣነ እውን ይዝክሮ እየ። ጀማል ወዲ ሓጂ ኣዝዩ ሽኮር ጥዑም ሰብ፣ መተዓቢትና ማለት እዩ፣ ኣባ ሻውል። ብድሕሪኡ እውን ቀንዲ ዓርክኻን መተዓልምትኻ ሳዋን ንዓኻ እዩ ነይሩ። በዚ ኣጋጣሚ ንዕኡ ኣላህ ይርሓሙ፣ ነቶም ዝተረፉ ስድርኡ ኸኣ ዒድ ሙባረክ ማለት እዩ። እንታይ ክብለካ ደልየ፣ በዚ ኣጋጣሚ ንሓሰን ዓርክኻ ኣብ ካናዳ ዝርከብን ከምኡ እውን ወዲ ሓጂ ዋላ እንተሞተ እውን ንኻልኦትን ክትብሎም ትደሊ ዒድ ሙባረክ ዕድል ክበካ ዝዓርኪ። እወ፣ ንኹሎም ኣመንቲ ምስልምና ብፍላይ ዒድ ማለት ጥራሕ ምብላዕ ምስታይ ዘይኮነ፣ ነቶም ዝጠመዩ፣ ነቶም ተኣሲሮም ዘለዉ ድዩ፣ ነቶም ኣብ ጸገም ዘለዉ ድዩ እንዳዘከርካ፣ ብዛዕባኦም ጸሎት እንዳገበርካ፣ ብዛዕባኦም እንዳሓሰብካ ዝሕለፍ ዒድ ስለ ዝኾነ፣ ኩሉ ግዜ ከምቲ ዝገብርዎ ንዕኦም እንዳሓሰቡ ነዚ ዒድ ክሕልፍዎ መጀመርያ ብዛዕባ ትኩእ ኣለም ወይ ንትኩእ ኣለም ዘይፈልጥ ሰብ ኣሎ ኢለ ኣይኣምንን እየ። ከም ኣጋጣሚ ኮይኑ ኸኣ ወዱ ብሩኽ ትኩእ ኣለም ናይ ዓይኒ ጸገም ስለ ዘጋጠሞ፣ ትኩእ ኣለምን ስድራ ቤቱን ሓገዝ ሓቱ ስለ ዝነበሩ፣ ንሕና ኸኣ ከም ሰብና ኩሉ ሰብ ማለት እዩ ንትኩእ ኣለም ክሕግዞ ጻውዒትና ኣቕሪብና። ከም ትፈልጦ ከኣ ኩሉ ሰብ ነቲ ዘሕለፍናዮ ጻውዒት ሸለል ኣይበሎን። እግዚኣብሄር ይመስገን ስጋብ ሕጂ ዓዓቕሙ ሕግዝ ኣሎ። ስጋብ እቲ ዝደልዮ ትኩ ኣለም ሓገዝ ዝረክብ ከኣ ኩሉ ሰብ ከም ቀደሙ ኢደ ኢድካ ተባሂሉ ነቲ ቆልዓ እቲ ዝደልዮ ሕክምና ክሳብ ዝረክብ ኩሉ ኣብ ጎኑ ክኸውን ተስፋ ገብር ማለት እዩ። ሓቢቢ፣ ናበይ ክንምለስ? ናብ እታ ቀንዲ ፊልሚ ማለት እዩ፣ ኣብ ጸላም ልቢ ኣብዚ ቀረባ ግዜ ኣብ ምዝርጋሕ ገዛ ተወዲኣ ክትከይድ እያ ዝብል ዜና ኣሎ። ስለዚ ቅድሚ ናብ ዜናታት ናይ ምዝርጋሓ ምኻድና ናትካ ታራ ኣብኡ እንታይ እዩ ነይሩ? ፊልም ጸላም ልቢ ኣብ ከተማ ዩተበሪ ሃገረ ሽወደን እያ ተሰሪሓ። ተስፋ ንገብር ከኣ ኣብ ዝሓጸረ ግዜ ናብ ህዝቢ ክዝርጋሕ ማለት እዩ። ብዙሓት ሰባት ነታ ፊልም ይጽበይዋ ከም ዘለውን ካብቲ ቅድሚ ሕጂ ዝገበርናዮ ኣድቨርታይዝ ንዓይ ብውልቀይ ይሓቱኒ እዮም። ኣይ ሆፕ ከኣ ሕጂ ኩሉ ነገር ተጻፊፋ ኣብ ዝሓጸረ ግዜ ናብ ዓይኒ ተዓዘብቲ ክትበጽሕ ማለት እዩ። ፊልም ጸላም ልቢ ኣነ ከም ሓደ ኣማኑኤል ዝብል ካራክተር ሒዘ ተዋሲኤ ኣለኹ። እቲ ናተይ ካራክተር ሓደ ብጣዕሚ ንሰበይቱ ዘፍቅራ እሞ ብጣዕሚ ሓዳር ዝደሊ፣ ሓዳር ዝናፍቕ፣ ጽቡቕ ህይወት ዝምነ መንእሰይ እዩ። ግን ከም ኣጋጣሚ ኮይኑ በዓልቲ ቤቱ ኸኣ በንጻሩ ማለት እዩ። እሱ ስለ ዘፍቀረ ሓዳር ስለ ዝደለየ ጥራሕ ቁሩብ ትብርትዖ ማለት እዩ። ስለዚ ኣይ ቲንክ ካብተን ቅድሚ ሕጂ ክልተ ዝተዋሳእኽወን እታ ዝበለጸት ትኸውን ኢለ ይግምት ኣነ ማለት እዩ። ኣብዚ ኣብ ጸላም ልቢ ዝሰራሕካሉ ሓደ ናይ ታሪኽ መቐይሮ ኣሎ። እተን ናይ ቅድሚ ሕጂ ዝሰራሕካየን ክንምለሰን ኢና፣ ግን ኣብዚ ፉኣድ ኣልኣሚን ኣሎ፣ ዲጀገር ኣሎ፣ እቲ ፕሮዳክሽን እውን ዝተቐየረ እዩ። እንታይ ፍልልይ ኣለዎ እስከ ሓቢቢ ምስዞም ምኩራት ዝሰራሕካዮ፣ እስኻ እውን ንባዕልኻ ተመክሮ ስለ ዘለካ? እወ፣ ቅድሚ ሕጂ ከምቲ ትዝክሮ ብሓደሽትን ጀመርትን ተዋሳእቲ ኢና ንሰርሕ ነርና። ኣብዛ ፊልም ጸላም ልቢ ግን ክገርመካ ንመጀመርያ ግዜ ዓበይቲ ተዋሳእቲ ዝተሳተፍዋ ፊልም እያ። ወጀገር ኣሎ፣ ፉኣድ ኣልኣሚን ኣሎ፣ ብዓቢኡ ከኣ ንስኻ ኣለኻ። ወይ እቶም ካልኦት እውን ናይ ሓጺር ዋላ ይኹን እምበር ተመክሮ ኣለዎም እዩ። ንወጀገርን ንፋሃድን ዋላ ኣብ ስነ ጥበብ ብሓንሳብ ኣይንስራሕ፣ ብውልቂ ግን ጽቡቕ ዕርክነት ወይ ምሕዝነት ኣለና። ግን ክገርመካ ሓንቲ መዓልቲ ምስ ወጀገርን ምስ ፋሃድን ብመልክዕ ስነ ጥበብ ኣብ ሓደ ስራሕ ክንራኸብ ኢና ኢለ ሓሊመ ወይ ተጸብየ ኣይፈልጥን እየ። ግን ናይ ፍቓድ ኣምላኽ እዩ ኮይኑ መስለኒ፣ ዘይሓሰብናዮ ማለት እዩ። ፋሃድ ድሕሪ ክንደይ ናብ ኤውሮጳ ምስ መጸ፣ ወጀገር ከኣ ናብ ኤውሮጳ ምስ መጸ፣ ከም ኣጋጣሚ ሓደ ከተማ ስለ ዝተራኸቡ፣ እታ ስራሕ ክሓስቡ ከለዉ ከኣ ብመገድኻ ማለት እዩ፣ ወዲ ሻሸ ምናልባት ፍቓደኛ ተኾይኑ ምሳና ክዋሳእ ዘይንሓቶ ኢልኩምኒ፣ ተቐቢልኩምኒ፣ ፖስሽን ምስ ሰደድኩምለይ፣ እቲ ፖስሽን ምስ ፈተኽዎ፣ በንጻሩ ከኣ ምስኦም ክዋሳእ ምዃነይ ናይ ዓቢ ዕድል ስለ ዝነበረ ብደስታ ተቐቢለዮ ማለት እዩ። ስለዚ ምስ ዓበይትን ምኩራትን ተዋሳእቲ ንፈለማ ግዜ ይዋሳእ ብምህላወይ ንዓይ እውን ዓቢ ዕድል ኮይኑ እዩ ዝስምዓኒ። ኣብቲ ንሰርሖ ነበርና ስራሕ እውን ንሶም ተዋሳእቲ ጥራሕ ዘይኮኑ ኣለይቲ እውን ነይሮም ተበልኩ ምግናን ኣይኮነን። ስለዚ ምስኦም ምስርሐይ ብጣዕሚ ደስ ኢሉኒ። ካልኣይ ከኣ ከምቲ ዝበልካዮ ቅድሚ ሕጂ ብዙሕ ግዜ ናይ ፕሮዳክሽን ትሕምቕ እያ። ኣይ ዶንት ኖ፣ ንዓይ ሰበይተይ ትሕምቐኒ ድያ ኣይትሕምቐንን። ምናልባት እቲ ብድሕረይ ኮይኑ ዝዕዘብ ሰብ ክምስክሮ ይኽእል እዩ። ግን ኣይ ዶንት ኖ፣ ከምዚ ክብለካ ኣይክእልን እየ። ግን ኣማኑኤል ሓዳር ስለ ዝደለየ ጥራሕ እዩ፣ ሓዳር ስለ ዝደለየ ጥራሕ እዩ ብሰበይቱ ዝሕመቕ ኮይኑ ይስምዓኒ። ምኽንያቱ እሱን ጉብዝንኡን ዋላ ከምቲ ማንኤል ዝብሎ ሓቁ ተኾይኑ ቀደም ናብ ኤውሮጳ ክመጽኣሉ ዝነበረ መገዲ ብዙሕ መሰናኽል ዋላ ተጋጠሞ ግን ሓያል ምንባሩ እዩ ዝፍክር። ንሰበይቱ ግን የሕሚቓቶ። ኣይ ቲንክ ከዓ ምናልባት ብሰበይቱ ዘይሕመቕ ሰብኣይ ከዓ ዘሎ ኮይኑ ኣይስምዓንን እዩ። ናይ ግድን እዩ ተረዲኻኒ። ምኽንያቱ ብሓይሊ ዘይኮነ ብፍቕሪ ስለ ዝተሰዓረ እዩ ሰበይቱ ትሕምቖ። እያ ናይ እቲ ኣማኑኤል ግን ፍሉይ ዝገብሮ ባህሪ ከምኡ ባህሪ ሓድሽ ባህሪ እዩ። ኣብ ድራማ ዓለም ከማን ኣነ ርእየ ይፈልጥ። ምኽንያቱ እቲ ናይ በናና ዝበልዖ ኣሎ፣ ፈኪሩ ይወፅእ፣ ፈኪሩ ይምለስ፣ ሕማቕ ኮይኑ ድኹም ኮይኑ ፈራሕ ጥራይ እዩ። ሰበይትኻ ምፍራሕን እሱ ዝነበሮ ባህርን ሰማይን ምድርን ይሓቢቡ ሓቂ። እዋ በቃ እቲ እዚ ኣይ ቲንክ ኣነ ከም ዝመስለኒ ከም ዝበልኩኻ ኦልሬዲ እሱ ንሰበይቱ ስለ ዘፍቅራ ሓዳር ስለ ዝደሊ ጽቡቕ ሓዳር ኣለዎ፣ ንፍዕቲ ሰበይቲ ኣላቶ፣ ሰበይቲ የፍቅራ እዩ፣ ሰበይቲ ይንከባኸብ እዩ ዝብል ኣብ ውሽጡ ኣብ መንፈሱ ስለ ዝመልአ እሱ ከዓ ክገብሮ ስለ ዝደሊ ንሰበይቱ ግን እዚ በንጻር ስለ ዝተቐበለቶ ወይ ስለ ዘይፈተወቶ እሳ ከዓ ካልእ ዓይነት ሰብኣይ ስለ ትደሊ እያ መስለኒ ከምቲ ትብሎ ነው። እሱ ሰበይቲ የኽብር የፈቱ ስነ ስርዓት የሰርሕ የወፍር ንሓዳር ይገብር እየ ምስ በላ እሳ ግን እንታይ ዓይነት መልእኽቲ ከም ትሐልፎስ ኣብቲ ፊልም ርኢናዮ ኢና። ስለዚ ንሳ ትሕይሎ እሱ ስለ ዘፍቀራ እዩ እምበር ኤማ ኣይ ቲንክ ሰነፍ ስለ ዝኾነ ኮይኑ ይስምዓኒ። ግን ከዓ ብሰበይቲ ተተዳሂልካ ከዓ ዝዓርከይ ኣይኮነን። በናና ምብላዕ ካልእ ምብላዕ እውን ኣሎ። ንኤማ በናና በሊዑ ምሕላፍ እውን ብጣዕሚ ዕድለኛ እየ ክብሎ እየ ዝደሊ። ጽቡቕ ገሊጽካዮ። ካብተን ኩለን ዝሰራሕካየን መጀመርታ ፊልሚ ኣብ ብሌን ህይወት ሰሪሕካ ኣብኡ ብጣዕሚ ተዓዊትካ ብዙሕ ሰብ ኣድኒቕካ እዩ። ማለት ዘይፈትዎ ኩሉ ሰብ ይፈትየካ። መኽሰብ ዓለም እውን ሰሪሕካ ናይ መኽሰብ ዓለም ከዓ ፍሉይን ንስኻ ኣዘራብን ነርካ። እንታይ እቲ ምስጢር ዓወት ናትካ ኣብ ኩለን ሲ በቒዕካ ናይ ምውፃእን እንደገና ከዓ ኮኸብካ ተፈታዊ ኣብ ፊልም ትኾነሉ? እዚኣ ሳልሰይቲ ንባዕላ ማለት እዩ። ኣይ ቲንክ ኣይ ዶንት ኖው ከምዚ ክብለካ ኣይክእልን። ሓደ ክልተ ዘድንቑኒ ኣለዉ። ማዕረ ከምዚ ትብሎ ዘለኻ ተደኒቐ ተኾይነ ኣይፈልጥን እየ። ምኽንያቱ ብፍላይ ኣብ ቢልዮን ህይወት ከምቲ ቅድሚ ሕጂ ዝበልኩኻ እቶም ብቐረባ ዝፈልጡኒ ተዘይኮይኖም ኣነ ምዃነይ እውን ብዙሓት ኣይፈልጡን እዮም። መኽሰብ ዓለም ግን እቶም ዝረኣይዋ እወ ብጣዕሚ ቁሩብ ኣድናቖት መፂኒ እዩ። እቲ ኣድናቖት ዝመፀ ግን ካበይ እዩ ኣይ ዶንት ኖው። ምኽንያቱ መኽሰብ ዓለም ብዙሕ ኣዛራቢት እያ ነይራ። ስቲል ስጋብ ሕጂ እያ ተዛርብ ዘላ። ምናልባት እቲ ድፍረት ከይከውን ኣፍቲኒ ዝብል ግምት ኣለኒ ማለት እዩ። ኣነ ግን ከምኡ ይግምቶን እየ። ምኽንያቱ ኣነ ምስ መሳርሕትኻ እንደ ብቕዓት እዩ። እዚ ናይ ምብቃዕ ብቕዓት ባህሪ ኣለካ ማለት እዩ። ካብኡ ተበጊሱ እዩ ትሕትናኻ እዩ ዝገልጽ። እዚኣ ዝሰብራ ተሳኢኑ ኣሎ። እዛ ባህሊ እዚኣ ኩሉ ሰብ ከም ናትካ ኣገላልጻ እዩ ዝገልጻ። ግን ምብቃዕ እዩ። በቂዕካ ብሌን ህይወት ዝረኣዮ ሰብ እዩ ዝፈትወካ። ብሌን ህይወት እቶም ጠባያት ከማን ተረሳእቲ ኣይኮኑን ኩሎም፣ ግን ካብቶም ዘይርስዑ ሓደ ንስኻ እያ። መኽሰብ ዓለም ከዓ ብኣንጻሩ ማለት እዩ ካልእ ጠባይ ሒዝካ፣ ሕጂ ከዓ ካልእ ጠባይ ሒዝካ ትመፀና ኣለኻ። ሰለስቲኦም ግን ዝተፈላለዩ ጠባያት እዮም። ሰለስቲኦም ከዓ ምሳኻ ይራኸቡ እዮም። ከመይ ኢኻ ተወሃህዶም ምስ ነብስኻ? ኣይ ቲንክ ኣብ ጸላም ልብን ቢልዮን ህይወትን ኣብ ጸላም ልቢ ዝተዋሳእኽዎን ኣብ ቢልዮን ህይወትን ቁሩብ ዘመሳስል ኣለዎም። ምኽንያቱ ናይ ሓዳር ሽግራት ስለ ዝኾኑ ኣብቲ እውን ኣብ ቢልዮን ህይወት እውን ሰበይተይ ብዙሕ ብኣይ ሕጉስቲ ስለ ዘይነበረ ስጋብ ብሓንሳብ ኣይጥርነፉን እዮም፣ ብሓንሳብ እውን ትሬኒንግ ኣይገብሩን እዮም። እዚ ዝመስሎም እቲ ዝኸብዶም ንዕኦም ኮይኑ ይስምዓኒ። ንሕና ግን ኣብዘን ሰለስተ ዝሰርሓናየን ፊልም ትዝክሮ ኢኻ፣ ኣብ ስዊዘርላንድ ብሓንሳብ ኢና ኣቲና ኣብ ገዛ ማክዳ ብርሃነ ማለት እዩ። ኣብ ቢልዮን ህይወት ክንሰርሕ እንከለና ከዓ ኣብ ገዛኻ ኢና ኩላትና እቶም ተዋሳእቲ ጠርኒፍና። ስቲል ሕጂ ከዓ እዛ ጸላም ልቢ ክንሰርሕ ከለና ከዓ ከም ትፈልጦ ብሓንቲ ኣብቲ ዝተኸረናዮ ገዛ ብሓንሳብ ኮይንና ኩላትና ተኣኻኺብና ማለት እዩ። ዋላ ሓዳሽ ጀማሪት ነይራትና ዛይድ ትዝክራ እንተኾንካ ብጣዕሚ እያ ጽቡቕ ተዋሲኣ። ንፍዕቲ ምስ በልናያ ኣነ እኮ ሳላኹም እየ፣ በቃ ንስኹምሲ ኣየጋየሽኩምንን፣ ብሓንሳብ ኮንኩም ኩላትኩም ተቐቢልኩም ስለ ዝሓብሓብኩምኒ ዝያዳ ደፊረ እምበር፣ ከምዚ ተዝኸውን ፊልም ምዃኑ ተዝፈልጦሲ ዳርጋ ምገደፍክዎ ኢላትና ማለት እዩ። ኣይ ቲንክ እሱ ብልጫ ኣለካ ያሲን ዑመር ዓሊ ቅጫ። እሱ እዩ ከኣ ነቲ እስኻ ተምጽኦ ተዋሳኣይ ደፊሩ ኣብ ጸላም ልቢ እሞ ኩሉ እዩ ዘስሕቕ እቲ ካራክተር። ምኽንያቱ ርኢኻዮ ኢኻ ከባቢ 12 ኪሎ በናና ምብላዕ ንባዕሉ ካብዚ ንላዕሊ ዘስሕቕ የለን፣ ተረዲኻኒ። ካብ ኩሉ ግን ንዓይ ዘስሓቐትኒ እታ በናናን ቢራን ክበልዕ ከሎ ማዕረ ክንደይ ኤማ ንዓይ ኣደንጊጽኒ፣ ኖ፣ ተረዲኻኒ። ሕጂ እታ በናናን ቢራ፣ በናና በሊዐ ብቢራ ከውርዳ ከለኹሲ ፋሃድ ኣብ ጎነይ ነይሩ፣ ኖ። ሕጂ እቲ ኣበላልዓ ይርእይዎ መስለኒ። ወዲ ሻሸ ናይ ብሓቂ ዲኻ ትበልዖ ዘለኻ ዋላ ክትዋሳእ ደሊኻ ኢኻ ኢሉ። እምበኣር ናይ ብሓቂ ከምዚኣ ትብልዕ ምስ በልክዎ ዝሰሓቕ ኣስሓቕ ፍልይቲ እያ ንዓይ ተስሕቐኒ፣ ኖ። ካብተን ዘስሓቓኒ ዘጋጠመትንስ እዚኣ እያ ክብለካ ክእል እየ። ግን ናይ ኤማ ካራክተር ብምሉኡ እሱ እዩ። ናይ ኤማ ካራክተር ካልኣይ፣ ኣይ ቲንክ ካልኣይ ዘስሓቐትኒ ወይ ዝገረመትኒ ንራህዋ ክሓዝላ ነይሩኒ፣ ኖ፣ ግን ከቢዳትኒ። ሰሓቕ። እዚኣ ኸዓ ፍልይቲ ስሒቓትኒ ማለት እዩ። ኩሉ ነገር ናትካ ተጀሚሩ ዋላ ኣብ ስቱድዮ ኤሪሞካ ኤዲት እንዳገበሩ ንስኻ ክትመጽእ እዩ ዝሕጎስ ነይሩ። ኣዝዩ መስሓቕ ባህሪ ዘለዎ እዩ። እንደገና መልእኽቲ እውን ኣለዎ ማለት እዩ። ዘሕዘነካ ከ እንታይ ኣሎ? ገለ ዘጋጥመካ ትሓርቆ ነገር ኣሎ ድዩ ኣብዛ ስራሕ እዚኣ? ዘሕዝነኒ ነገር የለን፣ ግን ኣብዚ ስራሕ ዘሕዘነኒ ነገር የለን። ከም ስራሕ ተኾይኑ ማለት እዩ። ኩሉ ነገር ብጣዕሚ ጽፉፍ እዩ ነይሩ፣ ብጣዕሚ ዘዕግብ እዩ ነይሩ። ብድሕሪ ሕጂ ንሰርሖ ፊልማት ከዓ ከም ዝኸውን ተስፋ እገብር ማለት እዩ። ዘሕዘነኒ እንተሎ እቲ ካራክተር ናይ ኤማ ጥራሕ እዩ። ከምኡ ዘሕልፉ ሰባት ኣለዉ ድዮም ኢለ ሓሲበ ነይረ፣ ኖ። ሕጂ ከም ኣጋጣሚ ምስ ሓደ ዓርከይ ነዕልል ነይርና፣ ከመይ ነይሩ ስራሕ ምስ በለኒ፣ ጽቡቕ ነይሩ፣ ግን ኣይተሓጎስኩን። ብንቁሎ ኢሉኒሲ ኣይቆለኹን፣ ምኽንያቱ ዘሎ ኣይመስለንን እዩ ኢለዮ። እንታይ ዘሎ ኣይመስለኒ ኢሉ ደኣ፣ ኣነስ ብዓይነይ ርእየ ምስ በለኒ፣ ኮፍ ኢለ እንታጉ ዘይቆለኹዋ ብጣዕሚ እየ ተጣዒሰ፣ ክገርመካ። እዚኣ እያ ብጣዕሚ ተሕዝነኒ። ኣሎ ምስ ሰማዕኹ ማለት እዩ። እሳ ናይ ቡን ባእሲ ፈጢራ እያ። እስኻ ግሪምያለ ጌርካ እዩ ተጻሒፉ እቲ ጽሑፍ፣ ግሪምያለ ጌርካ ኮፍ ኢልካ ቡን ክትቆሉ። ኣበደን ኢልካ፣ እዚኣ ኣይገብራን ኢልካ። እዎ፣ እሞ እሱ እኮ እየ ዝብለካ። ኣይ ቲንክ፣ እዎ፣ ሰብኣይ ሙሉእ ኣይ ቲንክ ኮፍ ኢሉ ፋርኔሎ ቀሪቡ፣ ጀበና ኣቐሚጡ፣ ቡን ሻሕሻሕ ከብል ኣነ ብወገነይ ማለት እዩ፣ ኣሎ ኢለ ኣይኣምንን እየ። ኖርማል ኣሎ፣ ብዙሓት ኣብ ብሄረ ሕዳርብ ሕጂ ኖርማል እዩ፣ ሰብኣይ ኮፍ ኢሉ ቡን ኣፍሊሑ ክሰቲ ማለት እዩ። ግን ፋርኔሎ ቀሪብካ ገለመልታት ኣነ ርእየ ኣይፈልጥን ማለት እዩ፣ ከም ሳምሶም ወዲ ሻሸ ማለት እዩ። ግን ደው ኢለ ግን ክፍትና እየ፣ ብኣ ተረዳዲና ደው ኢለ ገይረያ ማለት እዩ። ብድሕሪ ምስ መጻኹ እየ ንሓደ ዓርከይ ነጊረዮ፣ ከምዚኣ ከምዚኣ ቁሩብ ምስ ቅጫ ተሰሓሒብና ምስ በሎ፣ ርእየስ ኣይፈልጥን እየ፣ ዘሎስ ኣይመስልን እዩ ምስ በልኩዎ፣ ዋ፣ ኣነስ ብዓይነይ ርእየ ኢሉ ናይቲ ሰብ ምስ ነገረኒ ኸዓ ብጣዕሚ እየ ስሒቐ ማለት እዩ። ዘይምግባረይ ግን ኣሎ ምስ በለኒ፣ ኣነ እየ ዘይፈልጥ እምበር ብዙሕ ሰብ ይገብር እዩ ማለት ኢለ ዘይምግባረይ ግን ብጣዕሚ ተጣዒሰ ማለት እዩ። ኣብ ቀጻሊ ግን ደሓን ዝዓርከይ ክኽሕሰካ ተስፋ እገብር ማለት እዩ። ኣነ ሓንቲ ክብለካ፣ በርገን መጽየ ገዛ ኣብ ዝኣተኹሉ ናባኹም ለምቅነ መጽየ ነይረ፣ ነዛ ፊልም ኤዲት ገለ ክገብር፣ ንስኻ ባኞ ክትገብር ምስ ኣተኻ፣ በዚ ኣጋጣሚ ከመስግና ሳምራዊት፣ ኩልሻዕ ዘድንቓ በዓልቲ ቤትካ ማለት እዩ። ኣዝየ ዝፈትዋ ሳምሩ፣ የድንቐኪ እየ፣ ይፈትወኪ እየ። እንታይ ኢላትኒ፣ ናይ ብሓቂ ድዩ ቡን ቆልዩ ኢላትኒ። እዋ። ክትወጽእ ኢለ እያ ኣለኻ፣ ክትወጽእ ኢለ። ኣብኣ እንድሕር ቆልዩ ኣብዛ ገዛ ክቆሉ ኢላትኒ። እዛ ዘረባስ ዋላ ትማሊ እያ ደጊማትለይ ክገርመካ። ንሎማዓንቲ ንእሽተይ ኢንተርቪው ስለ ዘላትኒ ቀልጢፈ ክወጽእ እየ ምስ በልክዋ፣ ናይ ምንታይ ኢንተርቪው ኢላትኒ፣ ናይቲ ፊልም ዝሰርሓናዮ ምስ በልክዋ፣ ስማዕ ሻሽተ ኢላትኒ። ናይ ብሓቂ ኣብታ ፊልም ኮፍ ኢልካ ኣብዚኣ ቡን ተቐሊኻ ኣብዚኣ ከኣ ክትቆሊ ኢኻ ኢላትኒ። ጸገም የለን፣ ኣይኮነን ልቢ፣ ኣይኮነን ቡን ምቕላው፣ ልቢ ከማን ተዋሂብኪ ኢኺ ቡን እዚ ግዳ ኢለ ስሒቕና ወጺና ማለት እዩ። ልበይ ከማን ተቖሊሉ ኣሎ። ጽቡቕ። እንታይ ክብለካ ደልየ ወዲ ሻሻ ሓወይ፣ እስኻ ኣብዚ ስደት መጺኻ ዝተዋሳእካዮ ሰለስተ ፊልም ተዋሲእኻ። እዚኣ ሓቲተዮም ስለ ዝኾንኩ ንኹሎም ክሓተካ። እሞ ከኣኒ ገንዘብ ተኸፊልካ ኣይትፈልጥን ኢኻ፣ ብኣንጻሩ ገንዘብ ካብ ጅባኻ እንዳውጻኻ መዓት ክሳራታት እንዳጋጠመካ፣ ስራሕካ፣ ናይ ዕረፍቲ ግዜ ካብ ስራሕ ወጺኻ ምስ ስድራ ክትሕልፎ ዝግበኣካ ንስእሊ ተሕልፎ። ንምንታይ ኢኻ ፊልም ትሰርሕ ድሕር ከምዚ ኮይኑ? እዋ፣ ልክዕ ኣለኻ። ጽብቕቲ ኣገዳሲት ሕቶ ኢኻ ሓቲትካኒ። ኣነ ንምንታይ እየ ዝዋሳእ? ከምቲ ደጋጊምና ኮፍ ኢልና ንዕልሎ ማለት እዩ። ቅድም ፖዝሽን ስደደለይ ክዋሳእ ተኾይነ ዝብለካ ማለት እዩ። ብፍላይ ቢለን ህይወትን መኽሰብ ዓለምን ሕጂ እውን ጸላም ልቢ ነቲ ኣብ ኤውሮጳ ዝነብር ሰብ መልእኽቲ ኣለዎ ኢለ ስለ ዝኣመንኩ እየ ኣነ ዝዋሳእ እምበር፣ ቅድሚ ናይ ምውሳእ ዓቕሚ ኣለኒ ድዩ ወይ ብቕዓት ኣለኒ ድዩ ርግጸኛ ኣይኮንኩን። ግን ብመገዲ ድራማ ነዚ ኣብ ደገ ዘሎ ኤውሮጳ፣ ኣብ ኤውሮጳ ዝነብር ሰብ ብመገዲ ድራማ ሓደ መልእኽቲ ኣሕሊፍካ ክትምህሮ ትኽእል እንተኾንካ፣ ንምንታይ እጃመይ ዘየበርክት ንምባል ማለት እዩ እምበር፣ ብዛዕባ ገንዘብ ኣይትዛረብ ቅጫ ዓርከይ። ስጋብ ሕጂ ነውጽእ ኣለና። ኣይ ሆፕ ከኣ ሓንቲ መዓልቲ ክትክሕሰና ትኸውን እምበር፣ ብዛዕባ ክሳራ መሊኡ እዩ፣ ተረዲኻኒ። ናይ ገንዘብ ኣሎ፣ ናይ ግዜ ኣሎ፣ ብዙሕ ነገር ኣሎ። ብዛዕባ ኣታውስ ኣይትዛረብ ዝዓርከይ መዓረይ። ንዖም ከኣ ንገሮም፣ ሓደሽቲ ስለ ዝኾኑ፣ ምናልባት ኣብ ኤውሮጳ ተዋሲእኻሲ ብዶላር ትኽፈሉ ከይመስሎም፣ ብናቕፋ ብዙሕ ወስዱ ነይሮም እሞ፣ ወይ ብኤውሮ ወይ ብኮሮናሲ ብዙሕ ከም ዘየለስ መልእኽቲ ንገሮም ኢኻ ንዕሩኽትኻ። ኣረ ሓቢቢ፣ እንታይ ክብለካ ኢለ፣ ኣብ መወዳእታ፣ እዚ ዝሓለፈ 12 ዓመት ዒድ ብሓንሳእ ኢና ኣሕሊፍናዮ። በዚ ኣጋጣሚ ኣብቲ ቀንዲ ኢንተርቪው ዝገበርኩሉ እኳ እንተመስገንኩኻ፣ ግን ንህላዌ ናተይ ወይ ነዚ ስራሕ ንኽህሉ ወይ ኣብ ስነ ጥበብ ክቕጽል፣ ምናልባት ንሰብ ዓንዲ ሕቖ እንድሕር የንብሮ ኮይኑ፣ ንዓይ ግን ንስኻ ዓንዲ ሕቖይ፣ መሓውረይ፣ ዓይነይ፣ ኣፍንጫይ፣ እዝነይ ኩሉ ኢኻ እሞ፣ ዒድ ሙባረክ ክብለካ ይደሊ ዝዓርከይ መዓረይ። ሹክረን፣ ሹክረን ዝዓርከይ መዓረይ። ከም ትብለና ዘለኻ እንተኾይነ ብጣዕሚ የቐንየለይ፣ ግን ኣይ ቲንክ ብድሕሪ ሕጂ ዝያዳ ንያሲን ዑመር ዓሊ ቅጫ ዓንዲ ሕቖ ክኾን ኢለ እየ ዝሓስብ እምበር፣ እዚ ናይ ዝሓለፈ ከምኡ ኢለ ኣይኣምንን እየ። ምኽንያቱ ትፈልጥ ኢኻ፣ ኖ፣ ዝሓለፈ ህይወትና ብዙሕ ሽግራት ነይርዎ እዩ፣ ብዙሕ ናይ ኢኮኖሚ ጸገማት ገለ ነይርዎ እዩ። ሕጂ ግን እግዚኣብሄር ይመስገን ኩሉ እንዳተቐረፈ ሽግራትና እንዳቐለለ መጽእ ስለ ዘሎ፣ ኣብ ዘለናዮ ዝተርፈና ዘሎ መገዲ ኸኣ ዝያዳ ተሓጋጊዝና፣ ተደጋጊፍና፣ ብዝያዳ ዝበለጸ ስራሕ ክንሰርሕ፣ ዕርክነትና ካብቲ ነበሮ ዝያዳ ከም ዝድልድል እየ ዝኣምን። ስለዚ ከምቲ ተመስግነና፣ ኣነ እውን ኩሉ ግዜ ከም ዘመስግነካ፣ ዋላ ሎማዓንቲ ዓው ኢለ ኣብ ቅድሚ ካሜራ ይዛረብ እምበር፣ ኩሉ ግዜ ንዕሩኽተይ ዝብሎን ደጋጊመ ደስ ኢሉኒ ዝምስክሮ ሓቅን ስለ ዝኾነ የቐንየለይ ዝዓርከይ መዓረይ። ኣነ እውን ዝዓርከይ መዓረይ። እሞ ክንውዳእ፣ ርሑስ ዒድ ይግበረልካ ምስ ትፈትዎም ሰባት፣ ምስ ፋሚልኻ፣ ከምኡ እውን ንስኻ ኣብዚ ብምህላውካ ንበዓልቲ ቤትካ ወይ ከዓ ሓፍተይ ንዓይ ሳምሩ ብልቢ እየ ዘመስግና። ኣነ ወዲኤ ኣለኹ፣ ክትብሎ ተለካ ግን ዕድል ክህበካ። ቴንክ ዩ፣ ቴንክ ዩ ዝዓርከይ መዓረይ። ብመጀመርያ ንዓኻን ንስድራ ቤትካን እውን ርሑስ ዒድ ኣል ኣድሓ ግበረልኩም። ብምቕጻል ኣብዛ ሰዓት እዚኣ ኮንኩም ጽቡቕ ናይ ዒድ ኣል ኣድሓ ግዜ እንዳሰሓቅኩም እንዳተሓጎስኩም ምስ ስድራ ቤትኩም ትሐልፍዎ ዘለኹም፣ ንዓመታ ካብዚ ዓለም ወሪድዋ ዘሎ ሕማቕ ኩነታት ተገላጊልና ንዓመታ ብዝበለጸን ብዝደመቐን ኩላትና ተኣኻኺብና ካብዚ ናይ ሎም ዓመት ዝተፈለየ ዒድ ኣል ኣድሓ ክንሐልፍ ሰናይ ትምኒተይ እዩ። ኣብ ኩሉ ኩርናዓት ዓለም ዘለኹም የዕሩኽተይ ብልቢ ብልቢ እንዳተሓጎስኩ ዒድ ኣል ኣድሓ ክብለኩም እፈቱ። የቐንየለይ። ንሕና እውን የቐንየልና ሓቢቢ። ርሑስ ዒድ። ርሑስ ዒድ ይግበረልካ ዝዓርከይ መዓረይ። Thank you. عيد مبارك. ሰላም ሰላም፣ ኣብ ሙሉእ ዓለም ትርከቡ ኤርትራውያን ኣሕዋተይ፣ ዝዓበኹም ዝነኣስኩምን፣ ሓውኹም ስነ ጥበባዊ ሳሚ እዝራ እየ። ናይ ሎማዓንቲ ሓጻር መልእኽቲ ሒዘ መጺአ ኣለኹ። ንሳ ኸኣ ከምቲ ኩሉ ኤርትራዊ ስነ ጥበባዊ ብዓቕሙ ዝገብሮ ዘሎ፣ ኩሉ ኤርትራዊ እውን ዝሳተፎ ዘሎ፣ ንእሽተይ ሓበሬታን ለበዋን ምስጋናን ኣላትኒ። ንሳ ኸኣ ናይ ስነ ጥበባዊ ቱኩ ኣለም ኮይናስ፣ ቱኩ ኣለም ማለት ሓደ ካብቶም ኣርሓ ስነ ጥበብ ሃገርናን ኣያናን ዓቢ ሓውናን መምህርናን እዩ። ስለዚ በቲ ኣጋጢሙ ዘሎ ናይ ወዱ ብሩኽ ናይ ዓይኒ ጸገም ነንሕድሕድና ተሓጋጊዝና ኣብ ዝብጻሕ ክነብጽሖ፣ ተሓጋጊዝና ካብቲ ዘለዎ ናይ ጸላም ዓለም ናብ ብርሃን ክነሰጋግሮ ናብ ነፍሲ ወከፍ ናይ ኤርትራዊ ሓላፍነት ወዲቑ ኣሎ። ስለዚ ብዝከኣለና ኩላትና፣ ዓቢና ንኣሽትና በብዝከኣለና ብሞራል፣ ብገንዘብ፣ ብንዋት ብዝከኣሎ ሰብ ነንእሽተይ እንድሕር ድፋእ ኣቢሉ ዘይከኣል ነገር የለን። ድሮ እኮ ፍርቂ መገዲ ተባጺሕሉ። ስለዚ ንኩልኹም ኣብዚ ጉዳይ ኢድኩም ዝሓወስኩምን ዝተሳተፍኩም በዚ ኣጋጣሚ ብሽም ራሂና ቲቪን ስነ ጥበባውያን ሃገርናን ህዝቢ ኤርትራን ከመስግነኩም እደሊ። ንሕና ከኣ በብዓቕምና እታ ትከኣለና ተገበርና ከባድ ኣይኮነትና። ብዙሕ ሰብ እዚ ቆልዓ እዚ ሎሚ ካብ ሽግር ወፂኡ ፅባሕ ንግሆ ኣብቲ ዝለዓለ ደረጃ ክበፅሕ ምዃኑ ርግፀኛ እየ። ብሽግር ዝሓልፍ ሰብ መወዳእቱ ዓወት ስለ ዝኾነ ፅባሕ ንግሆ ብርሃን ረኺቡ ብርሃን ህዝቡን ሕብረተሰቡን ሃገሩን ስድርኡን ክኸውን ስለ ዝኽእል ክኸውን ምዃኑ ከዓ ስለ ዝኣምን እዛ ሎሚ ንገብራ ዘለና ንዘርኣ ዘለና ፅባሕ ንግሆ ዓወት ትሕፍሰና ስለ ዝኾነት በብዓቕምና በብዝከኣለና ክንገብርን ክንፍትንን ይላቦ። ነቲ ኩላትኩም ተዋሳእኩም ኣብዚ ጉዳይ ከዓ ብልቢ የመስግነኩም። ብምቕጻል በዚ ኣጋጣሚ እዚ ተጠቒመ ድማ ንሙሉእ ዓለም ዘለዉ ምእመናን ምስልምናን ብፍላይ ከዓ ንኤርትራውያን ምስልምና ኣሕዋትና ኣመንቲ ምስልምና ዒድ መብሩክ፣ ዒድ መብሩክ ክብል ይፈቱ። ካብኡ ሓሊፉ ድማ ናይ ሰላምን ናይ ፍቕርን ናይ ምትሕግጋዝን ናይ ምትሕልላይን ዒድ ክኾነልና ምነ። ኣብዚ ዘለናዮ ሰላምን ጥዕናን ይግበረልና። ንኣባላት ራሂና ቲቪ ድማ በዚ ዝገብሮ ዘለዉ ምንቅስቓሳት፣ በዚ ዝገብሮ ዘለዉ ስራሕ ደኺምና ከይበሉ ጻማ ከይሓተቱ ንኹሉ ንስነ ጥበባውያን ምትባዕ ዝገብሮ ዘለዉ ካብ ልቢ ከመስግኖም ፈቱ። ኣብ ቀጻሊ ኣብ ሰላምን ፍቕርን ኣብ ዓወትን የራኽበና። ሓወኹም ስነ ጥበባዊ ሳሚ ዝራየ። ሰሰላምን ሰሰናይን እግዚኣብሔር ኣምላኽ ብሩኽን ንኹላትና ብምሕረቱ ይጠምተና። ኣሜን። ይቐኒለይ። ብሩኽ መዓልቲ። ዒድ ሙባረክ። ሰላም ሰላም፣ ሓወኹም ጀማል ረመዳን እዩ። እዚ ኣጋጢሙ ዘሎ ናይ ወድና ማለት ብሩኽ እኮ ኣለም ናይ ዓይኒ ስንክልና ዝገብሮ ዘለኹም ሓገዛት ኣዝዩ ደስ ዘብል እዩ። ስለዚ ኩላትና ኣሕዋት ኤርትራውያን ስፔሻሊ ከዓ ስነ ጥበባውያን ኤርትራ ዓቕምና ንብሩኽ ትኩእ ኣለም ንሕግዞ ፕሊስ ሓደራ ብል። ምክንያቱ 50 ለሚን ንሓደ ሰብ ሸኽሚ፣ ን50 ሰብ ግን ጨና ስለ ዝኾና ኩላትና በብዓቕምና ኢድካ ክንብል ይላቦ ማለት እዩ። ሰላም ሰላም ሰላም፣ ከመይ ኢልኩም ኣሕዋት? ሓወኹም ፍረ ሰላም ሙሴ። ከምዚ ሎም ዝረኣናዮ ኣብ ራሄና ቲቪ ወድና ህፃን ወዱ ስነ ጥበባዊ ትኩእ ኣለም ናይ ዓይኒ ፀገም ኣጋጢሙ ኣብ ሃገረ ኩዌት ይርከብ። ንሙሉእ ሕክምና ንኤውሮጳ ክኸይድ ተሓቲቱሉ እቲ ዝተሓተተ መጠን ገንዘብ ልዕሊ ዓቕሚ ስድራ ስለ ዝኾነ ግን ፍትዋት ኣሕዋት ሓገዝና ይፅበዩ ኣለዉ። ስለዚ ከምቲ ልሙድ ባህልናን ምትሕግጋዝ ልምድናን ንህፃን ብሩኽ ትኩእ ብርሃን ኣዒንቱ ናብ ንቡር ንኽምለስ ኩሉ ናይ ፈጣሪ እኳ ተኾነ ኣብ ትሕቲ ፈጣሪ ናይ ነፍሲ ወከፍና ሓገዝ ስለ ዘሎ ሓደራ፣ በዚ ራሄና ቲቪ ዳልዮሞ ዘለዉ ኣድራሻ ናይ ጎፋንድሚ ኩላትና ዓቕምና፣ ምኽንያቱ ኣብ ሽግር ዘሎ ሰብ ንእሽተይ ሓገዝ ትበሃል ኢላ ኣብ ሽግር ዘሎ ሰብ። ስለዚ ፍትዋት ኣሕዋት በብዓቕምና ንህፃን ብሩኽ ትኩእ ምስ ስድርኡ ዓይኒ ንዓይኒ ክኸውን ክጠማመት ምስ ኣሕዋቱ ከይተጸገመ ክዓቢ ናይ ኩልና መጻኢ ተስፋ ዘለዎ ህጻን ናይ ኩልና ሓገዝ ክንብል እሞ ሓደራኹም። ሰላም ኣምላኽ ምሳኹም ይኹን። ሓወየ ሽዑ እንዲ ነይሩ እቲ ከብሒ ምድራዕ። ሰላም ሰላም፣ መጀመርታ ኣብ ዘለኹሞ ሰላም ቅሳነትን እምነየልኩም። ሓውኹም ቆርጫጨ። ብምቕጻል ህፃን ወድና ብሩኽ ትኩእ ኣለም፣ ወዱ ንኣርቲስት ትኩእ ኣለም ናይ ክልተ ኣዒንቲ ዑረት ጸገም ኣጋጢምዎ ኣብ ከቢድ ስቓይ ይርከብ ኣሎ። ዝለዓለ ሕክምና እውን ንወጻኢ ሃገር ኢሎም ስለ ዘለዉ፣ ኩልና ዘለና ዓቕሚ በቲ ናይ ምትሕግጋዝን ናይ ምድጋፍን ባህልና ኢደ ኢድካ ክንብል ኣጋጣሚ ጻውዒተይ የቕርብ። ኣሕዋትን ኣሓትን፣ ወድና ህፃን ብሩኽ ትኩእ ኣለም ናይ ዓይኒ ብርሃን ንምርካብ ናይ ኩላና ሓላፍነት እዩ፣ ኢደ ኢድካ ብምባል ብርሃን ንኹን። ሰላም ሰላም ኣሕዋት፣ ሓውኹም በረኸት ይስሐቅ። ነዚ ኣጋጢሙ ዘሎ ናይ ብሩኽ ትኩእ ኣለም መጀመርታ እግዚኣብሔር ምሕረት ከውርደሉ ይልምን። ምስ ተረፈ ናተይን ናትኩምን ሓገዝ የድልዮ ኣሎ እሞ ኢደ ኢድካ ኢልና ዓቕምና ንሓግዞ። ሰላምን ፍቕርን ንኩላኹም ይምነየልኩም። ኣብ ዘለኹም ሰላም። ሰላም ክቡራት ኣሕዋት፣ ህፃን ብሩኽ ትኩእ ኣለም በዚ ወሪድዎ ዘሎ ናይ ዓይኒ መጉዳእቲ መጀመርያ እግዚኣብሔር ሙሉእ ምሕረት ክገብረሉ ሰናይ ምንዮተይ እዩ። ብምቕጻል ድማ ናተይ ናትካ ናትኪ ሓገዝ ብርሃን ዓይኑ ክኸፍተሉ ይኽእል እሞ፣ የሕዋት ከምቲ ባህልና ሓደራኹም ኢደ ኢድካ ንበል ንሓግዞ። ሓውኹም ኣርቲስት ኣማኑኤል ድፋዕ። ሰላም ሰላም ኩልኹም ኣሕዋትን ኣሓትን፣ ሓውኹም ብርሃን ዮሜ ኣልቦ ደልየ ዘለኹ መልእኽቲ ድማ ወዱ ንስነ ጥበባዊ ትኩእ ኣለም ወሪድዎ ሓፍተየ ሽዑ እንዲ ነይሩ ኣጻብዕቲ ቆራዕራዕ። ሓወየ ሽዑ እንዲ ነይሩ። ሰላም ሰላም፣ ኩላትኩም ኣብ ሙሉእ ዓለም ትርከቡ የሕዋት፣ ኣነ ሓውኹም ፉኣድ ኣልኣሚን እየ። ንህፃን ብሩኽ ትኩእ ኣለም ንዘጋጠሞ ጥዕናዊ ጸገም ንምሕጋዝ ኩልና ዓዓቕምና ንሓግዝ። የቐንየለይ። ዳዊት ወልደሚካኤል ይበሃል። ንሰብ ከም ሰብ ክትሕግዝ ኤርትራዊ ባህሪ እዩ እሞ፣ ንህፃን ብሩኽ ትኩእ ኣለም ንብርሃኑ ናብ ንቡር ንኽምለስ ሕርካንካ ቅርሸይ ዋጋ ኣለዎ እሞ ሃየ። ሰላም፣ ሓውኹም ሃይለኣብ ጀበል እየ። ከም ወላዲ ኣብ ቦታ ወላዲ፣ ከም ሓው ኣብ ቦታ ሓውነት ኮይነ ክሪኦ ከለኹ፣ እዚ ኣብ ልዕሊ ብሩክ ወሪዱ ዘሎ ናይ ጥዕና ጸገም ናተይ ናትካ ተደሚሩ ጥዕና ብሩክ ይመጽእ እሞ፣ ስለዚ ሃቡ ክትወሃቡ እዩ ዝብል እሞ ምሃብ ክንወሃብ። ሓጎስ ካብ ምሃብ እምበር ካብ ምቕባል ኣይኮነን ዝርከብ። ሽመይ ኢብራሂም ስሌማን ምራጭ ይበሃል። ብመጀመርታ ኣብ ዘለኹሞ ዕድመን ጥዕናን ይምነየልኩም። ካብኡ ክብሎ ደልየ ዘለኹ ሓወይ፣ ኣቦይ፣ ዓቢ ስነ ጥበባዊ ትኩእ ኣለም በዚ ኣጋጢምዎ ዘሎ ናይ ወዱ ዓይኒ ስንክልና ብሩክ ትክክል ሓገዝ ንሓግዞ። ባህልና ምትሕግጋዝ እዩ። በጃኹም እዚኣ ክለዋወኩም። ዓዓቕምና ንሓግዞ፣ ባህልና ምትሕግጋዝ ስለ ዝኾነ ከም ትሕግዝዎ 100 ካብ 100 ይተኣማመን እየ። ፕሊስ እዚኣ እየ ክለዋወኩም ዝኽእል። ኣኣብ ዘለኹሞ ዕድመን ጥዕናን ይምነየልኩም። ሰሰናዩ። ሕራይ ክቡራት ኣሕዋትን ኣሓትን ከመይ ውዒልኩም? ሽመይ ጸጋብርሃን ጎይትኦም በሃል፣ ደራስን ጋዜጠኛን እየ። ንሓውና ትኩእ ኣለም፣ ወዱ ብሩኽ ናይ ዓይኒ ጸገም፣ ከቢድ ናይ ዓይኒ ጸገም ኣጋጢምዎ ስለ ዘሎ ኣብ ኤውሮጳ መጺኡ ክሕከም ድማ ስለ ዝተባህለ ዓዓቕምና ክንድግፎን ክንሕግዞን ይጽውዕ። ምድግጋፍ ምትሕግጋዝ ባህልና እዩ እሞ ኩላትና ኢደ ኢድካ ኢልና ክንተሓጋገዝ በዓል ምሉእ ተስፋ እየ። የቐንየለይ። ዝናፍቐኩም ንኹልኹም፣ ንኹልኹም ህዝቢ ኤርትራ ብጣዕሚ እየ ዝፈትወኩም። እንኳዕ ኣብፀሓኩም። ከምቲ ዝበለቶ ዒድ ሙባረክ፣ ኩሉ ዓም ወኣንቱም ብኼር። ንኹልኹም መሓዙተይ ኣሰር፣ ጉጅለይ፣ መሓዙተይ፣ ኩልኹም ኤርትራውያን ብሓፈሻ እንኳዕ ኣብዚ ዒድ ኣል ኣድሓ ኣብፀሓኩም። ሰላም ሰላም ሰላም፣ ሓውኹም ኣይሶኔ ካብ ኣይሶን ዲዛይንስ ጀርመን። ብመጀመርያ ንመላእ ህዝብና ኣብ ውሽጥን ኣብ ደገን ንዘሎ እንቋዕ ናብ በዓል ዒድ ኣልኣድሓ ብሰላም ኣብቅዓና ወይ ኣብጽሓና እንዳበልኩ፣ ብፍላይ ከኣኒ ነቶም ምእመና ምስልምና ኩሉ ዓም ወኣንቱም ብኼር ክብል ይደሊ። ብምቕጻል እዚ ኣብ ውሽጢ ሰለስተ ወርሒ ዝተገብረ ናይ ሕቶን መልስን፣ ከምኡ እውን ናይ ሽልማት ናይ ብልጫ ዝተገብረ፣ እቲ መጀመርያ ዕላምኡ ነቲ ናይ ኣይሶን ስርሓት ናብ ህዝቢ ምልላዩ፣ ማለት እቲ ህዝቢ እኳ ኣብዚ ሰዓት እዚ ብብዝሒ ይፈልጦ እንድዩ፣ ግን ድርዒ ንምሃብ ተባሂሉ ዝተገብረ እዩ ነይሩ። እቲ ካልኣይ ዕላምኡ ኸኣ ንስነ ጥበብ ሃገርና፣ ስነ ጥበብ ወይ ኣርት ክንብል እንከለና፣ ሙዚቀኛታት፣ ኮሜድያን፣ ተዋሰእቲ፣ ደረፍቲ፣ ከምኡ እውን ዲዛይነራት። እቲ ዲዛይን ዝበሃል ኣካል ናይቲ ስነ ጥበብ እዩ። ምኽንያቱ ኣብ ሓደ ስነ ጥበብ ብዙሓት ዲዛይነራት እዮም ዝሳተፍዎ። ስለዚ ኩሉ ግዜ ሓንቲ ኢድ በይና ስለ ዘይተጣቕዕ፣ ከምዚ ቲም ግሩፕ ስለ ዝኾነ፣ ነቲ ስነ ጥበብ ሃገርና ኸኣ በቲ ዘለና ዓቕሚ ሳፖርት ክንገብሮ ወይ ድርዒ ክንውስኸሉ እዩ እቲ ካልኣይ እቲ መደብ ተባሂሉ ተገይሩ። ከምቲ ዝተዓዘብኩሞ ወይ ከምቲ እቲኦም ኮሚቴ ናይቲ ዝነበረ ሕቶን መልስን ዝገለጽዎ፣ ልዕሊ ኣስታት ሽሕን ገለን ህዝቢ ኣብቲ ሕቶን መልስን ተሳቲፉ። ነቲ ዝቐረበ ሕቶታት ከኣ ስጋብ 200 ህዝቢ መሊሶሞ። ብሓፈሻ ሕጂ ከም ገምጋም ክትሪኦ ከለኻ፣ ነቲ ንሕና ብቁሩብ ዘቕረብናዮ ወይ ብንእሽተይ ዓቕምና ዝገበርናዮ፣ ካብ ህዝቢ ግን ዝተዓጻጸፈ ፊድባክ ኢና ረኺብና፣ ወይ ዝተዓጻጸፈ ግብረ መልሲ ኢና ረኺብና። ካብ ትጽቢትና እውን፣ ግደ ሓቂ፣ ካብ ትጽቢትና ኣዝዩ ወጻኢ ነይሩ። ከም ካልኣይ፣ ነቲ ኩሉ ግዜ ተደጋጊፍካ ወይ ናይ ሓባር ርእሲ የድምዕ እዩ ዝበሃል ኣባህላ ናይ ኣቦታትና ኣሎ። ከምኡ እዩ እቲ ዕላማና ነይሩ። ካብ ኣነ ከም ኣይሶን ክግምግሞ ከለኹ ኣዝዩ ጽቡቕ ነይሩ፣ ወይ ኣዝዩ እውን ንዓይ ከም ኣይሶን ብጣዕሚ ዘተባብዐኒ ስጉምቲ እዩ ነይሩ። ብዝያዳ ኸኣ ካብቲ ዝነበረ ወይ ካብቲ ዝጸናሕክዎን ብዝያዳ ክስጉምን ብዝያዳ ዝተዓጻጸፈ ሓደሽቲ ዲዛይናት ሒዘ ንኽቐርብን ብዙሕ ጽቡቕ ሳፖርት ገይሩኒ እዩ። እቶም ዝተሸለሙ ቀዳማይ፣ ካልኣይ፣ ሳልሳይ እውን ተሰዲድሎም እቲ ንብረት ኣብ ገዝኦም እውን በጺሕዎም እዩ። ምናልባሽ ከመይ እቲ ንብረት፣ እንታይ እቲ ኳሊቲ ናይቲ ንብረት፣ እቲ ኣብ ኣድቨርታይዝ እቲ ህዝቢ ዝሪኦስ ብሓቂ ድዩ ኣብቲ ኢድ ዓሚል ከምኡ ድዩ ዝበጽሕ ንዝብል ኣርእስቲ ኸኣ እቶም ሽልማት ዝተዋህቡ ባዕላቶም ክገልጽዎ እዮም። ዝያዳ ንዕኦም ይገድፎ። ብሓፈሽኡ ግን እቲ ዝነበረ ገምጋም ክሪኦ ከለኹ፣ ካብ ምስጋና ወይ ካብ ምብርታዕ ሓሊፈ ዝብሎ የብለይን። ካብ ዓቕመይ ንላዕሊ እዩ ነይሩ። ካብ ትጽቢተይ ወጻኢ እውን ነይሩ። በዚ ኣጋጣሚ እዚ ንኹሎም ኣባላት ራሄና ካብ ልቢ ምስጋናይ ክገልጽ ይደሊ። ከምኡ እውን ነቶም ኩሎም ኣብቲ ዝነበረ ሓፈሻዊ ፍልጠት ዝተወዳደርኩም እውን፣ ነቶም ዝመለስኩም፣ ከምኡ እውን ነቶም ዝተዓወትኩም ከኣ፣ ኣብቲ ጉዳይ ተሳተፍቲ ኮንኩም ሳፖርት ምግባርኩም ካብ ልቢ ከመስግን እደሊ። ብዘይክኡ ከኣኒ ኣብቲ ናተይ ናይ ውልቂ ኢንቦክስ ኣቲኹም ዝሃብኩምኒ ነቐፌታ ይኹን ሓበሬታ ይኹን፣ ከምኡ ወይ ከኣ ኣድናቖት ዝሰደድኩምለይ ካብ ልቢ፣ ካብ ልቢ እየ ደመስግን። እዚ ኸኣ ጀሚርናዮ ኢና። ጀሚርናዮ ክብል ከለኹ ኸኣ በታ ንእሽተይ ዓቕምና፣ ዓቕሚ ሃሊና ወይ እኹል ትሩፍ ግዜ ሃሊና ዘይኮነ፣ ከምቲ ዝገለጽኩልኩም ተደጋጊፍካስ ኣብ ሓደ ኮርናዕ ወይ ኣብቲ ንደልዮ ዘለና ኣንግል ንምብጻሕ። عيد مبارك. عيد مبارك. كل عام وأنتم بخير. عيد مبارك. عيد مبارك. ዕላማ። ኣሰላሙ ዓለይኩም፣ ሰላም የሕዋት፣ ከመይ ውዒልኩም? ኣነ ጅምዓ ዑመር ዝተባሃልኩ ተቐማጢት ዮቶቦሪ፣ ተዓዋቲት ሳልሰይቲ ብልጫ ኮይነ፣ ብመንገዲ ርሔና ቲቪ ማለት እዩ። እዛ ትርእይዋ ዘለኹም መጋረጃ ተዓዊተ ኣለኹ። ኣይሶን ዲዛይነር ከኣ ብትሕዝቶኦም ብጣዕሚ ጽቡቕ ኮይኑ፣ እዚኣ መጋረጃ ከኣኒ ተዓዊተ ኣለኹ። ሕጂ ድማ ንኣዳለውቲ ርሔና ቲቪን ከምኡ እውን ንኣይሶን ዲዛይነር ብጣዕሚ ብልቢ።